ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ተቐዳዳማይ ግሪን ፕሮጀክት ማኑኤል ትሬዚ ኣብ ዝተዓወተሉ ሻብዓይ መድረኽ ዙር ሩዋንዳ ሄኖክ ሙሉብርሃን ብጫ ማልያ ተረኪቡ። ሄኖክ ሙሉብርሃን ኣብዚ ናይ ሎሚ መድረኽ 1 ደቂቕን 54 ካልኢትን ድሒሩ እኳ መበል 17 እንተኣተወ ካብቶም ቅድሚኡ ዝኣተዉ ኣብ ብጫ ማልያ ዝወዳደር ስለ ዘይነበረ እዩ ነታ ብጫ ማልያ ክሕዛ ክኢሉ። ካብ ካልኦት ኤርትራውያን ክሳብ ሕጂ ኣብ ሰለስተ መድረኻት ዝበለጸ ተሃላኺ ተቐዳዳማይ ተባሂሉ ዝተሸለመ፣ ምስ ዓባይ ጋንታ ቢንያም ግርማይ ዝወዳደረላ ኢንተርማርሸ ፈሪሙ ዝርከብ ኣኽሊሉ ኣረፋይነ ሻሙናይ ክኣቱ እንከሎ፣ ዳንኤል ተኽለሃይማኖት ድማ መበል 14 ኮይኑ ኣትዩ። መትከል እዮብ መበል 22፣ ዳዊት የማነ መበል 26 ኮይኖም ውድድሮም ዛዚሞም። ሄኖክ ሙሉብርሃን ክሳብ ሕጂ ተኻይዱ ንዘሎ መድረኽ ብ26 ሰዓትን 53 ደቂቕን 9 ካልኢትን ብምዝዛም እዩ ንብጫ ማልያ ክውንና ክኢሉ ዘሎ። ተቐዳዳማይ ኩዊሰር 6.6 ዎልተር ካልዞኒ ብተመሳሳሊ ግዜ ካልኣይ፣ ንክልተ መዓልታት ንብጫ ማልያ ዝተኸደና ጁኒየር ዊልያም ሌሰርፍ ድማ ብክልተ ካልኢት ድሒሩ ሳልሳይ ተሰሪዑ ኣሎ። መትከል እዮብ ብ12 ካልኢት ድሒሩ ሻውዓይ፣ ዳዊት የማነ ብ54 ካልኢት ድሒሩ መበል 11 ተቐሚጡ ኣሎ። ሎሚ ሄኖክ ሙሉብርሃን ብጫ ማልያ ንዝበለጸ ኣፍሪቃዊ ንዝወሃባ ማልያታት ክውነን እንከሎ፣ ኣኽሊሉ ኣረፋይነ ናይዚ ዕለት ዝበለጸ ምትህልላኽ ዘርኣየ ተቐዳዳማይ ኮይኑ ተሸሊሙ። ኣኽሊሉ ኣረፋይነ ንኣንበሳ ዓቐብ ኣብ እትወሃብ ማልያ ብ95 ነጥቢ ነታ ማልያ ወኒንዋ ዘሎ ኦሊቨር ማርክ ፕሪንዛል ተኸቲሉ ብ72 ነጥቢ ካልኣይ ኮይኑ ይስዕብ ኣሎ። እቲ ካብ ኒያማታ ተበጊሱ ኣብ ማውንት ኪጋሊ ዝተዛዘመ 115.8 ኪሎ ሜተር ዝሸፈነ ሻብዓይ መድረኽ ብሓያል ጎደናታት ኪጋሊ ቆሪጹ ዝሓልፍ ተሪር መድረኽ እዩ ነይሩ። ጸወታ ኣብ ምጅማሩ ብጫ ማልያ ሒዞም ናብ ጸወታ ዝኣተዉ ኪኩስቴፕ መጥቃዕቲ ብምፍናው ውጥን ናይ ክለባት ንምፍራስ ብዝመስል ኣገባብ ብርቱዕ መጥቃዕቲ ፈነዉ። ነዊሕ ግን ኣይቀጸሉን፣ ዓባይ ጉጅለ ተጸንቢራቶም። እንተኾነ ዓባይ ጉጅለ ንኩዊክስቴፕ ንምርካብ ኣብ ዝገበረቶ ስካቶ ኣብ ብዙሓት ንኡሳን ጉጅለታት ተመቓቒላ። 12 ተቐዳደምቲ ኣብ ቅድሚት በይኖም ተፈልዮም ጸወታ ክቕልስዎ ጀሚሮም። እዚ ኩሉ ኣብ 10 ኪሎ ሜተር ዝተፈጥረ ክስተት እዩ። ኣብ መበል 12 ኪሎ ሜተር ግን ዝበዝሑ ተቐዳደምቲ ኣብ ሓንቲ ጉጅለ ተጠርነፉ። ኣብ መበል 13 ኪሎ ሜተር ዳንኤል ተኽለሃይማኖትን ኣኽሊሉ ኣረፋይነን ዝርከብዎም ሸውዓተ ተቐዳደምቲ ሃዲሞም ብምውጻእ ናቶም ጉጅለ ኣቖሙ። ፍልልዮም እውን ናብ 45 ካልኢት ከብጽሕዎ ከኣሉ። እንተኾነ ዓባይ ጉጅለ ዕድል ኣይሃበቶምን፣ ፍልልይ ቀልጢፉ ጸቢቡ። ነታ ኣብ መበል 17 ኪሎ ሜተር ዝነበረት ነጥቢ እተውህብ መስመር ኣኽሊሉን ዳንኤልን ተመራሪሖም ኣትዮማ። እቶም ኣብ ቅድሚት ዝነበሩ ሸውዓተ ተቐዳደምቲ ናህሮም ስለ ዘዝሓሉ፣ 13 ተቐዳደምቲ ተወሲኾሞም ሓንቲ ጉጅለ መስረቱ። ኣብ መበል 31 ኪሎ ሜተር ዝነበረት ንኣንበሳ ዓቐብ ነጥቢ እተውህብ መስመር ኣኽሊሉ ኣረፋይነ ንፕሪንዘልን ኣኸቲሉ ቀዳማይ ብምዃን ኣብዚ ውድድር ተሸላሚ ኣንበሳ ዓቐብ ናይ ምዃን ዕድሉ ኣግፊሑ። ናህሩ ብምቕጻል ድማ ንበይኑ ተፈልዩ ኣብ ቅድሚት ወጸ። ፍልልዩ ናብ 20 ካልኢት እኳ ኣዕብይዎ እንተነበረ ኣብ ጭሩ ዝጸንሐት ጉጅለ ግን ኣርኪባቶ። ጸወታ 43 ኪሎ ሜተር ምስ ተላዕሎ መራሒት ጉጅለ ንዓባይ ጉጅለ ናይ 2 ደቂቕን 45 ካልኢትን ጋግ ኣንጺፋትሎም። ኣብ መበል 48 ኪሎ ሜተር ኣብ ዝነበረት ካልኣይቲ ናይ ዓቐበት ቮላታ ኣብዚ ጸወታ ንኣንበሳ ዓቐብ መን ወሰደ ዝተሃላለኹ ዘለዉ ፕሪንዘንን ኣኽሊሉ ኣረፋይነን ቀዳማይን ካልኣይን ኮይኖም ብምእታው ህልኾም ኣዛየዱ። ኣብዛ ቀዳመይቲ ጉጅለ ኣብ ብጫ ማልያ ክስግር ዝኽእል ተቐዳዳማይ ስለ ዘይነበረ፣ ዓባይ ጉጅለ ታንዛንያ ትስዕቦም ነይራ። ጸወታ 60 ኪሎ ሜተር ምስ ተላዕሎ ድማ እቲ ፍልልይ ናብ 3 ደቂቕን 10 ካልኢትን በጺሑ። ፍልልይ ክገፍሕ ዝተዓዘቡ ብጫ ማልያ ዝሓዙ ኩዊክስቴፓውያን ንዓባይ ጉጅለ ከበራብርዋ ጀመሩ። ኣብ መበል 65 ኪሎ ሜተር ኣብ ዝነበረ ናይ ዓቐብ ቮላታ ፕሪንዘንን ኣኽሊሉን ተመራሪሖም ኣትዮም። ኣብ መበል 84 ኪሎ ሜተር ኣብ መንጎ እታ 20 ተቐዳደምቲ ዝሓዘት መራሒት ጉጅለን ዓባይ ጉጅለ ናይ 2 ደቂቕን 12 ካልኢትን ፍልልይ ነይሩ። እቲ ቀንዲ ዓቐበት ናይዚ ውድድር ዝጅምረሉ ቦታ ምስ በጽሑ፣ ኣብ መራሒት ጉጅለ ዝርከቡ ተቐዳደምቲ ዳንጎም ክፈታትኑ ጀመሩ። ከም ውጽኢቱ ድማ መራሒት ጉጅለ ኣብ ሓያል ንኡሳን ጉጅለታት ተመቓቐለት። ዳንኤል ተኽለሃይማኖት ሳልሳይ ርእሱ ኣብ ቅድሚት ሓንቲ ጉጅለ ፈጢሩ፣ ነቲ ተሪር ጎቦ ኪጋሊ ክሓኹሮ ጀሚሩ። ጸወታ ክዛዘም 20 ኪሎ ሜተር ጥራይ ተርፎ። ተቐዳደምቲ ጫፍ ጎቦ ኪጋሊ ምስ በጽሑ ብኣንጻር ዘሎ ቁልቁለት ወሪዶም እዮም ነቲ ርኢኻዮ እውን ዘድክም ጎቦ ካልኣይ ግዜ ብምድያብ እዮም ውድድሮም ክዛዘሙ። ጸወታ ክዛዘም 10 ኪሎ ሜተር ይተርፎ መራሒት ጉጅለ ብ2 ደቂቕ ትመርሕ። ጸወታ ክዛዘም 3 ኪሎ ሜተር ይተርፎ መራሒት ጉጅለ 35 ካልኢት ማሕዲጋ ትርከብ። መራሒት ጉጅለ ፍልልያ ሓልያ ብምእታው ማኑኤል ትሬዚ ክዕወት እንከሎ፣ ማርክ ስቲዋርት ካልኣይ፣ ኡናይ ኢሪባሪ ሳልሳይ ኮይኖም ውድድሮም ዛዚሞም። ኣኽሊሉ ኣረፋይነ ሻምናይ፣ ዳንኤል ተኽለሃይማኖት መበል 14፣ ኣብ ዓባይ ጉጅለ ዝነበረ ተቐዳዳማይ ግሪን ፕሮጀክት ሄኖክ ሙሉብርሃን መበል 17 ብምእታው፣ እታ ኣብ ራብዓይ መድረኽ ዝረከባ ብጫ ማልያ ሎሚ መሊሱ ተረኪብዋ። ኣብ መጀመርታ መድረኽ 94 ዝነበሩ ተቐዳደምቲ ብሕማም፣ ብድኻምን ካልእ ምኽንያታትን ተጓዲሎም፣ ሎሚ 65 ተቐዳደምቲ እዮም ጸወታ ጀሚሮም። ኣብ ካልኣይ መድረኽ ካብ ኪጋሊ ዝወጹ ተቐዳደምቲ ኣብ ሻውዓይ መድረኽ እዮም ካብ ኒያማታ ተበጊሶም ሎሚ ናብ ኪጋሊ ኣትዮም። እዚ መድረኽ ሓጺር እኳ እንተኾነ፣ ኣብ ማእከል ጸወታ ንጸወታ ኣንቢቦም ዝውስኑ ተቐዳደምቲ ክረብሑላ ከም ዝኽእሉ እዮም ግምት ተዋሂቡ ነይሩ። ኣብዚ መድረኽ እዚ ብጫ ማልያ ዘውሓሰ ተቐዳዳማይ ምውዳቕ ወይ ሕማም ተዘየጋጢምዎ፣ ኣብ ሻምነይቲ መድረኽ ብጫ ማልያ ክምንጠል ዘሎ ተኽእሎ ኣዝዩ ስለ ዝተሓተ፣ ሎሚ ዳርጋ ናይ ፍጻመ ጸወታ ተባሂላ ክትግለጽ ትኽእል እያ። ኣብ ብጫ ማልያ ካብ ቀዳማይ ክሳብ መበል 16 ዘለዉ ተቐዳደምቲ ናይ 58 ካልኢት ፍልልይ ጥራይ ሒዞም እዮም ናብዛ መድረኽ ኣትዮም። በዚ መሰረት ሄኖክ ሙሉብርሃን ብ26 ሰዓትን 53 ደቂቕን 9 ካልኢትን ንዙር ሩዋንዳ መሪሑ ናብ ናይ መወዳእታ መድረኽ ኣምሪሑ ኣሎ። ኢጣልያዊ ዎልተር ካልዞኒ ብተመሳሳሊ ግዜ ብመዓልቲ ተበሊጹ ካልኣይ፣ ቤልጂማዊ ዊልያም ለሰርፍ ድማ ብሓደ ካልኢት ድሒሩ ሳልሳይ ተርታ ሒዙ ኣሎ። መትከል ኢዮብ ብ12 ካልኢት ድሒሩ ሻውዓይ፣ ዳዊት የማነ ብ54 ካልኢት ድሒሩ መበል 11፣ ዳንኤል ተኽለሃይማኖት ብ35 ደቂቕን 57 ካልኢትን ድሒሩ መበል 34፣ ኣኽሊሉ ኣረፋይነ ብ41 ደቂቕን 33 ካልኢትን ድሒሩ መበል 36፣ ናሆም ዘርኣይ ብ50 ደቂቕን 46 ካልኢትን ድሒሩ መበል 42፣ ዮኤል ሃብተኣብ ድማ ብ1 ሰዓትን 37 ደቂቕን 30 ካልኢትን ድሒሩ መበል 59 ተርታ ሒዞም ኣለዉ። ደቡብ ኣፍሪቃዊ ማርክ ፕሪንዘን ብ95 ነጥቢ ኣንበሳ ዓቐብ ኮይኑ ይመርሕ ኣሎ። ኣኽሊሉ ኣረፋይነ ብ72 ነጥቢ ካልኣይ፣ ሄኖክ ሙሉብርሃን ብ14 ነጥቢ 10ይ ደረጃ ሒዙ ኣሎ። ኢጣልያዊ ዎልተር ካልዞኒ ብሉጽ መንእሰይ ዙር ሩዋንዳ ኮይኑ ይመርሕ ኣሎ። ኣኽሊሉ ኣረፋይነ መበል 13፣ ናሆም ዘርኣይ መበል 16፣ ዮኤል ሃብተኣብ መበል 25 ተርታ ሒዞም ኣለዉ። ብጋንታ ስጳኛዊት ኢስካልታል ቀዳመይቲ ኮይና ትመርሕ ኣላ። ሃገራዊት ጋንታ ኤርትራ ብ2 ሰዓትን 27 ደቂቕን 51 ካልኢትን ድሒራ መበል 14 ተርታ ሒዛ ኣላ። ሻምናይ ናይ መወዳእታን መድረኽ ዙር ሩዋንዳ ሰንበት 26 ለካቲት ኣብ ርእሰ ከተማ ሩዋንዳ ኪጋሊ ተቐዳደምቲ ብዘካይድዎ 75.5 ኪሎ ሜተር ዝርሕቐት ውድድር መጋረጅኡ ክዓጽ እዩ። ጽቡቕ ዕድል ንኤርትራውያን ተቐዳደምቲ። ኣብ ታሪኹ ንሓሙሻይ ግዜኡ ዝካየድ ዘሎ ዙር ሕቡራት ኢማራት ዓረብ ቀዳም 25 ለካቲት ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ 166 ኪሎ ሜተር ዝርሕቐት ውድድር እዮም ኣካይዶም። ነዛ መድረኽ ቤልጂማዊ ቲም ሜሪለር ንውድድሩ ብ3 ሰዓትን 41 ደቂቕን 10 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ኣየርላንዳዊ ሳም በነትን ሆላንዳዊ ዲላን ግሪነቫገንን ድማ ካልኣይን ሳልሳይን ኮይኖም ተዓዊቶም። ኤርትራዊ ኦሎምፒካዊ ኣማኑኤል ገብረእግዚኣብሄር ካብ ዕዉት ግዜ ከይከሰረ መበል 58 ተርታ ሒዙ ውድድሩ ዛዚሙ። ቤልጂማዊ ቻምፒዮን ዓለም ሬምኮ ኤቨነፐል ብ19 ሰዓትን 55 ደቂቕን 40 ካልኢትን ንዙር ሕቡራት ኢማራት ዓረብ መሪሕነቱ ይቕልስ ኣሎ። ኣውስትራልያዊ ሉክ ፕላፕ ብ9 ካልኢት ድሒሩ ካልኣይ፣ እስጳኛዊ ፔሎ ቢልባኦ ብ13 ካልኢት ድሒሩ ሳልሳይ ተርታ ሒዙ ኣሎ። ኦሎምፒካዊ ኣማኑኤል ገብረእግዚኣብሄር ፓንታኒ ብ1 ደቂቕን 34 ካልኢትን ድሒሩ መበል 22 ተርታ ሒዙ ኣሎ። ብነጥቢ ቤልጂማዊ ቲም ሜሪለር ብ52 ነጥቢ ቀዳማይ ኮይኑ ይመርሕ ኣሎ። ሆላንዳዊ ግሪናቫገን ብ39 ነጥቢ ካልኣይ፣ ኦላቭ ኮይጅ ብ36 ነጥቢ ሳልሳይ ተርታ ሒዙ ኣሎ። ሬምኮ ኤቨነፐል ብሉጽ መንእሰይ ዙር ሕቡራት ኢማራት ዓረብ ኮይኑ ይመርሕ ኣሎ። ኣውስትራልያዊ ሉክ ፕላፕ ብ9 ካልኢት ድሒሩ ካልኣይ፣ ኖርወጃዊ ኣንድሪያስ ብ1 ደቂቕን 12 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ሻውዓይ ናይ መወዳእታን መድረኽ ዙር ሕቡራት ኢማራት ዓረብ ሰንበት 26 ለካቲት ተቐዳደምቲ ብዘካይድዎ 153 ኪሎ ሜተር ዝርሕቐት ውድድር መጋረጅኡ ክዓጽ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲኔማ ሰመረ።